ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምን ጥዕናን እንዳተመነኹልኩም፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ነታ ቀያሕ ምልክት ክሊክ ግበርዋ። እቲ ቪድዮታት ምእንቲ ቀልጢፉ ክመጻኩም ናይቲ ናይ ደወል ምልክት ክሊክ ግበርዎ። ነቲ ቪድዮታት እንተፈቲኹሞ ላይክ ሃብዎ እንዳበልኩ ናብቲ ዛንታ ከሕልፈኩም። ሃይማኖት ዶ ፍቕሪ? ፍቕራዊ ዛንታ ሻውዓይ ክፋል። ስማዕኒ እንዳ ዓወት፣ ዓርክኻ ከተስተብህል ዶ ጸኒሕካ? በለት ሄለን። ማለት ምስ በላ፣ ማለት ደኣ ንራሄል ፈዚዙ ክጥምታ ምሳና ከም ዘይጸንሐ። እወ፣ እዛ ዓርከይ ዓይኑ ኣውዲቑላ ኣሎ መስለኒ። እንተ ዝዕወተላ ጽቡቕ ነይሩ። ናይቲ ሞ ይጽንሓልኪ። እንታይ ኢኺ ምስ ራሄል ትተሓላለኺ ዘለኺ? ጽቡቕ ገይረ እንደ ከስተብህለልኪ ቀኒ። ጽቡቕ እንዲኻ ዘለኻ ዓወተይ። ግና ከምዚ ምሳኻ ክትዛረብ ከላ ምሽ ኣለካ ምንጥል ኣቢላ ትወስደለይ እንዳመሰለኒ እኮ እየ ኣግሂደ ብምዝራበይ። መቸም ኣይትጸልኣንን ኢኻ ምሽ? ኣቲ ሄሉ፣ መመሊስኪ እባ ንድሕሪት ኣይትምለስና። ኣነ ሓንቲ ክመክረኪ ዝኽእል ነገር እንተሎ ንዓይ ረሲዕኺ ንቕድሚት ሰጉሚ። ምስ ረኣኺን ኣዋልድ ክትተሓላለኺ ግዜኽን ዕድመኽን ከይትውድኢ። እንደ ዓወተይ ክፍትን እየ እምበር ክንደየናይ እንዳበለት ጽሟቕ ቀዲሓ ኣቐበለቱ። ናበይ ገጽኪ ራሄል? በለ ዓርኩ እግሪ እግራ እንዳሰዓበ። ንገዛይ። እሞ ካብ ገዛ ትኸዲ ሻሂ ዘየስተየኪ? ኣታ ዓወት ኣብ ሕክምና ደቂሱ እንዳረኣኻ ሻሂ ምስታይ ተራእየካ? ንሱ ምስ መጸ ብሓባር ክንሰቲ ኢና። 10 ግዜ ምጥማት ከብዝሓላ ከሎ ኣስተብሂላትሉ ስለ ዝነበረት ገጽ ክትህቦ ኣይደለየትን። እጽውጽው ኣቢላ ዘረብኡ ከይወደአት ተፋንያቶ እንዳኸደት ከላ ብቅድሚኣ ትመጽእ ዝነበረት ሰበይቲ እምኒ ኣንቂፍዋ ንቅድሚት ሰጣሕ ምስ በለት ብስንባደ እዋይ ኣደይ ማዕረይ ኢላ እንዳጎየት ከደት እሞ ቀስ ኣቢላ ተሲኣ ክዳና ነጊፋ ነቲ ፋሕ ኢሉ ዝነበረ ባናና ኣራንሽታት ኣብ ዘንቢል እንዳኣተወት ደሓን ዲኽን ማማ? በለት። ደሓን እዛ ጓለይ ብርሃን ገጻ የቐንየለይ ክብረት ይሃበለይ ብደቅኺ ተሓጎስ ኢላ መሪቓ እኳ ክትከይድ እንተሓሰበት ናይቲ ዝወደቐቶ ብርካ ስለ ዝሓዛ ክትሕንክስ ምስ ረኣየታ ናበይ ኢኺ ማማ ከብጽሓክን ከምዚ ኢልክን ክትከዳ ከብደክን እዩ ምስ በለታ ናብ ሕክምና ምዃና ምስ ሓበረታ ራሄል ካብቲ ሕክምና ብዙሕ ርሒቓ ስለ ዘይነበረት ደሓን ከብጽሓክን ኢላ ደጊፋተን ኣብጽሐታ። ኣብ ኣፍ ደገ ሕክምና ምስ በጽሓ ማማ ደሓን ኢኽን ሕጂ ሳላ ዝተንቀሳቐስናላ ዝገደፈትን ትመስላ ካብዚኣ ቀስ እንዳበልክን ኪዳ ምስ በለት ራሄል ዘሎ ምርቓ ተመሪቓ ተመሊሳ መንገዳ ቀጸለት። ኦ ማማ በለት ሄለን ኣድዩ ንዓወት ምስ ረኣየታ። ኣቲ ብርኽቲ ፍጥረት ከመይ ቀኒኺ? ናይ ኣጋጣሚ ኣይተራኽብና እምበር ቀጻሊ ከም ትመላለሲ ዓወት ወደይ ነጊሩኒ። ደሓን ዲኻ ዓወት ወደይ? እንዳበለት ኣብ እግሪ ዓራት ኮፍ በለት። እዛ ጓለይ ስራሕኪ ግበሪ፣ እንታይ ገበርኪ ላዕልን ታሕትን ትብሊ? ደሓር ከኣ ዓወት ወደይ ኩሉ ዘጋጠመኪ የዕልኒ። ሕጽይቲ ክትምርዓዊ ስለ ዝኾንኪ ንዝርእየኪ ሰብ ጽቡቕ ኣይኮነን፣ ሰብ ብካልእ እንዳሸረፈ ከጸልመኪ። ስለዚ እዛ ጓለይ ምልስ ምልስ ኣይትበሊ እንተበለታ እኳ ሄለን ክትሰምዓ ኣይከኣለትን። ጽቡቕ እንዲኽን ማማ፣ የግዳስ ምስ ዓወት ዘለና ሕውነት ትፈልጥኦ ኢኽን። ብዓቢ ዓወት ከምዚ ኢሉ ከሎ ሰብ ዝበለ ይበል። እዛ ጓለይ ጌጋ ንወለድኻ ከማን ጽቡቕ ኣይኮነን። ስለዚ ከም ሕጽይቲ መጠን ምስ ዝኾነ ወዲ ክትረኣያ የብልክን ምስ በለት፣ ኣንትን ማማ ክሳብ ሕማቕ ዘይገበርኩሞ እንታይ ጸገም ኣለዎ? ንሱ ሓቅኺ እንዲኺ እዛ ጓለይ፣ ለባምን መስተውዓሊትን እኳ እንተኾንኪ ምጥንቃቕ ዝመስሎ የለን። ደሓር ከኣስ ኣነ ንወደይ እንዳተመነኹክስ እንታይ ኮይንኪ ኢኺ ነዚ ቅጭን ወደይ ገዲፍኪ ንኻልእ ክትምርዓዊ ዝወሰንኪ? ኣደ በለ ዓወት፣ ግደፍያ ኣይተዋጥርያ። ዝደለየቶ ክትምርዖ መሰል ኣለዋ። ሄለን ዓቕላ ከም ጸባ ስለ ዘስተብሃለ ዓው ኢሉ ተዛረበ። ኣነስ ወደይ እቲ ጽቡቕ ምቅርራብኩም ጠባይ ኣርእየ ከም ኣደ መጠን ንጽቡቕካ ስለ ዝሓሰብኩ ምስ በለት፣ ሓቅኺ ኢኺ ማማ፣ የግዳስ ኣምላኽ ኣይፈቐዶን። ይኹን እስከ እዛ ጓለይ መጸበቒ ሓዳር ናብራ ይኹነልኪ፣ ሕጺኺ ከኣ ቀልጢፉ ፈጣሪ ምልስ የብለልኪ እንዳመረቐት ነቲ ዘምጸኣቶ ባናና ክትህቦ ትስእ ምስ በለት ብርካ ስለ ዝሓዛ፣ መሊሳ ኮፍ በለት። ኢሂድ ደሓን ዲኺ? ደሓን እየ ዓወት ወደይ። ናብዚ እንዳመጻኹ ወዲቐ ነይረ። ብኸምኡ እየ ዝበርከይ ክሕዘኒ ደልዩ። ወረ ሓንቲ ብርኽቲ ክትፍትወካ መዓት ጓል እያ ደጊፋ ዘምጻትኒ። ደሓን ትእተው። ኣንታ ክንደይ ከ ትፍትወካ እያ። ዓወት ወደይ ምሳኻስ ግርም ምስ ከደት ምስ በለት ሄለን ብዘይ ልባ ማማ በለት። ቅድሚኣ ስም ጓል ኣልዒላ ኣዲኡ ክትዛረብ ስለ ዘይተዋሕጠላ ከይተረድኣ ብዘይ ልባ ክተንጸርጽር ጀመረት። ናይ ቅንኢ መንፈስ ደጋጊማ ኣንጸባረቐት። ዓወት ንሄለን ከምዝታ ዘረባ ከም ዘየሐጉሳ ስለ ዝፈልጥ ብዝተቓሎ መጠን ነቲ ዘረባ ከደቃቕስ እንዳፈተነ ውራይ ደሃይ እግራ ክገብር ጀመረ። ጸኒሓ ኣዲኡ ንራሄል ብጌጋ ሪኣታ ስለ ዘይትፈልጥ፣ ኣንታ እዛ ጓል እምበርከ ጥዕይቲ ድያ? እዚ ኩሉ ምእንታ ክትብል ኣብ ዘይውዳእ ወዲቅካስ እንዳበለት ብዙሕ እኳ እንተኾረየትላ፣ መዓልታዊ ከም ትመጽእ ኣጋጣሚ እንዳተመሓላለፈ ይኹን እምበር ንሳ ንባዕላ ገዛ ከይተረፈ ከይደ ክላለየኪ እያ ትብል ነይራ ኢሉ ብዝርዝር እኳ እንተሓበራ፣ ክወሓጠላ ስለ ዘይከኣለ ይኹን እስከ ኢላ ትም በለት። ዓወት ኣብ ሰለስተ ሰሙኑ እቲ ዝተሰበረ ኢዱ ገዲፍካ ኣብ ደሓን ኩነታት እኳ እንተነበረ፣ ናይ ሄለንን ራሄል ምፍጣጥ ግና ኣየቕሰኑን። ከም ኣመለን በብመንገደን ክበጽሖ ምስ መጻ፣ ዓወት ካብ ምስ ሄለን ናይ ራሄል ዕላል ስለ ዝመሰጦ፣ ንሄለን ኣብ ግምት ከየእተወ ከምዚ ዓመታ ዝፋለጡ ክስሕቑ ምስ ተዓዘበት ሕርቃና ክትቆጻጸሮ ኣይከኣለትን። ዓወተ ኢላ ኣብ መንጎ ዘረባ ምስ ትኣቱ፣ እወ ሓቅኻ ኢሉ መሊሱ ሙሉእ ኣድህብኡ ናብ ራሄል ምስ ገበረ፣ ነቲ ናይ ክፍሊ ማዕጾ ክስበር ክሳብ ዝደሊ ገው ኣቢላ ዓጽያ ምስ ወጸት፣ እውይ በስመ ኣብ በለት ራሄል ብስንባደ። ዓወት ግብሩ ስለ ዝተረድኦ፣ እዛ ጓል ሕጂ ፍሉጥ እዩ፣ ተካል ኣብዒላ ተካል ክተምስያ፣ እንታይ ጉድ እየ ረኺበ ዘለኹ እንዳበለ ምስ ውሽጡ ተዛረበ። ራሄል ግና በቲ ሓደ ዓወት ንዓኣ ኣድህቦ ስለ ዝሃባ፣ በቲ ሓደ ኸዓ መቀናቕንታ ሓሪቃ ስለ ዝረኣየታ ክምስምስ በለት። ስምዓኒ እንዶ በለት ሄለን ንዓርኪ ዓወት ደዊላ ነዲራ ስለ ዝነበረት ብዝተኻእለ መጠን ህድእ ክትብል እንዳፈተነት። ሄሉ ደሓን ዲኺ ደኣ? ዝሓረኪ ኢኺ ትመስሊ። ደሓን እየ ንሱ እሞ ይጽናሓልካ። ብኣማይ ሓቀይ ንራሄል ዓይን ዓይና ትጥምታ ነይርካ። መቸም ሽዑ ቻው ኢልካና ብድድ ዝበልካ ተሃዊኸ ነይረ ከይትብለኒ ምስ በለቶ። ኣላ ሄሉ ኣስተብሂልክለይ ማለት ድዩ? እወ ንራሄል እንድየ ደልየ ወፂአ የግዳስ ገጽ ኣይሃበትንን። ሻሂ ከስተየኪ ገለ እንተበልክዋስ ኣይኮን ኢላ ጠንጢናትኒ እያ ዝኸደት። ብዝኾነ እዚኣ ትመስል ተፈታዊት ጓል ከይትሓልፈካ ስለ ዝሓለፍኳ በቲ ሓደ ኸዓ ንዓወት ትጥምቶ ስለ ዘላ ክትብል ሓሲባ እኳ እንተነበረት ጽቡቅ ኮይኑ ስለ ዘይስምዓ ብዝኾነ ከይትከስራ ንኸምኡ ክብለካ ኢላ ቻው ኢላ ንሕክምና ምእታው ገዲፋ ጸርጸር እንዳበለት መኪና ኣልዒላ ንስርሓ ተመርቀፈት። ኣቲ እንታይ ደኣ ደንጉያ በለ ዓወት ሄለን ቀልጢፋ ክትምለስ ስለ ዘይረኣየ። ስምዒ ራሄል፣ ምስ ሄለን ዘለና ርክብ መቸም ድሮ ፈሊጥክዮ ኣለኺ። ማዕረ ክንደይ ከም ትፈትወኒ መብርሂ ዘድልዮ ኣይመስለንን። ዋላ ደኣ ትተሓጸ እምበር ክትገድፈኒ ኣይከኣለትን። ስለዚ ከስተብህለልኪ እንድየ ቀንየ፣ ኮነ ኢልኪ ዲኺ ክተሕርቕያ ሂ ክትብሊ ዘለኺ ዋላስ? ከም ዘፈተወቶ ዋላ ሓደ ጥርጣረ ኣይነበሮን። ኣላ ዓወታ ሽኮር፣ ከም ተፍቅረካ ይፈልጥ እንድየ፣ የግዳስ ቀዳማይ ነገር ተፍቅረካ ተኾይና ንምንታይ ንካልእ ትሓጽያ? ካልኣይ ነገር ከኣ ንስኻኸ ንምንታይ ተስፋ ትህባ? ንስኻኸ ናይ ባዕልኻ ህይወት ክትመርሕ ኣይደልን ዲኻ? ምስ በለቶ፣ ንምንታይ ንካልእ ተሓጽያ ነዊሕ ታሪኽ እዩ ዘለዎ። እሞ ፍቓደኛ እንተኾንካ ዘይተዕልለኒ በለት ራሄል። ንሱ ካልእ ግዜ ከዕልለኪ እየ። ንምንታይ ተስፋ ትህባ ዝበልክዮ ከኣ ካብኣ ተፈልየ ህይወተይ ክመርሕ ደስ ምበለኒ። የግዳስ ክሳብ ትምርዖ ዋላ ሓንቲ ክገብር ኣይክእልን እየ። እምበርከ ምስ ዝኾነት ጓል ኣንስተይቲ ቅድሚ መርዓ ምስ ትርእየኒ ነብሳ ከም ተጥፍእ ፍሉጥ እዩ። ብኸምኡ እዩ ከኣ ወዲቓ ከይትስበር ከም ቢኬሪ ዝከናኸና ዘለኹ ምስ በላ ዘረብኡ ከሐጉሳ ኣይከኣለን። እሞ ንዓይ ዝኾን ቦታ የብሉን ማለት ድዩ? ክንዲ ዝወሰደ ግዜ ይውሰድ ዓቕሊ ገይረ ናተይ ክገብሮ ኣለኒ እንዳበለት፣ ስምዓኒ እንዶ ዓወት፣ ሕጅስ ክተፍቅር ኣይትኽእልን ማለት ድዩ? ምስ በለቶ፣ ሓቂ ንምዝራብ ሄለን ልበይ ወሲዳቶ እንድያ፣ ብቐሊሉ ዘፍቅር ኮይኑ ኣይስምዓንን እዩ። ምናልባት ሓንቲ ኣዝያ ፈቃር ንሄለን ተረስዕ እንተተረኺባ ምናልባት እምበር ክንዲ ሄሉስ ትመስል ጓል እኳ የላን ምስ በለ፣ ንሱ እንዳተዛረበ ከሎ ከመይ ገይራ ንሄለን ረሲዑ ናታ ከም ትገብሮ ክተሰላስል ጀመረት። ኣቦኡ ንሰናይ ኩነታት ጥዕንኡ ስለ ዝተመሓሸ ንዓዱ ክምለስ ከሎ ሰናይ ግና ክሓልፎ ዘይክእል ጽቡቕ ናይ ስራሕ ዕድል ኣብ ኣንጎላ ስለ ዝረኸበ ብጎቦ ልቡ ናብኡ ከደ። እምበርከ በቲ ሓደ ናይ ስራሕ ዕድል ክሓልፎ ኣይደለየን፣ በቲ ሓደ ኸኣ ዓብዪ መቀናቕንቲ ኣብ ኤርትራ ስለ ዘለዎ። ኣብ ጥቕኡ ኮይነ ዘይከኣልክዎ መሊሰ ርሒቐሉ ደኣ ዋላ እኳ ዓወት እንተ ዘይተገደሰላ፣ ሄለን ግና ዓወት ምባላ ስለ ዘይተርፍ ፍቕራ ዝገደደ ክዛይድ እንዳበለ ኣብ ክልተ ተመቒሉ እዩ ናብ ኣንጎላ ዝኸደ። እቲ ፈለማ ደዊሉ ከይደ ምስ በላ ክትሕጎስ ድያ ክትሓዝን ሄለን እውን ኣይተረድኣን። ምኽንያቱ ወለዳ ካብ ዓቐን ላዕሊ ከንጸርጽሩ ምዃኖም ሕርቃን ኣብዚ ሕማሞም ከየውድቖም ስለ ዝፈርሐትን በቲ ሓደ ኸኣ ንዓወት ክተሸግሮ ምዃና ስለ ተሰወጣ። ሓንሳ ሓንሳብ ቀልጢፋ ተመሪዓ ንዓወት ካብ ልባ ይወጽእ ድያ ኣይወጽእን ንነብሳ ክትፍትና ትደልያ። የግዳስ ሓሳብ ልባ ክሰምረላ ኣይከኣለን። ብቐደሙ ተቐዳዲመ ክሕጸ ኣይነበረንን። እቲ ናይ ሃይማኖት ጉዳይና ተረዳዲእና ምፍታሕ ምሓሸን ነይሩ። እንታይ ኮይነ ኸ ሽዑ ዘይሓሰብክሉ? ንዘይፈልጦ ሰብ ንኽሕጸ ዝተጓየኹ? ሕጂ እውን ሰናይ እንተኾነ ኣክንዲ እንዳቀረበኒ ዝመጽእ ኣዲ እንዳረሓቐ እዩ ዝኸይድ ዘሎ። ምስኡ እንትርፎ ሓደ ሃይማኖት እምበር ፍቕሪ ዝበሃል የብለይን። በቲ ሓደ ኸኣ ናይ ራሄል ኣካይዳ ባህ ኣይበለንን። እዚ ኩሉ ዓመታት ናይ ዓወተይ ሓልዮት ኣክብሮት ከም ዘይስተማቐርኩስ ሕጂ መጺኣ ክትምንጥለኒ? በቃ ከም ዘፍቅረኒ እኳ ፍሉጥ እንድዩ። ሓንቲ ተበኣስ ዘላ እምነትና እዩ። ስለዚ ዝገበርኩ ገይረ እምነቱ ቀይሩ ናብ ናተይ እምነት ከምጽኦ ኣለኒ ኣብ ዝብል መደምደምታ በጽሐት። ሻብዓይ ክፋል ነዚ ይመስል ነይሩ። ሃናጺ ርእይቶ ኣብ ታሕቲ ጸሓፉ። ላይክ ምግባሩን ኣይትሕመቑ። ሳብስክራይብ ዘይገበርኩም ሳብስክራይብ ግበሩ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላምን ጥዕናን እንዳተመነኹ ሰሰናዩ።